ሕጊ ባሕርን ኣፍ ደገ ባሕሪ ዘይብለን ሃገራትን ሬድዮ ኤረና ናጻ ድምፂ ኤርትራውያን ኣህጉራዊ ሕጊ ኾነ ዝዋዊ ውዕል ኣብ መንጎ ሃገራት ዝግበር ስምማዕ ኮይኑ ነተን ተዋዓልቲ ሃገራት ብሕጋዊ መንገዲ ዝቕየዳሉ ኩነት እዩ። ድሕሪ ካልኣይ ኩናት ዓለም ካብ ውድብ ሕቡራት ሃገራት ጀሚራ ዓለምና ብተመሳሳሊ ኣብ ኩናትን ህልቂትን ንኸይትሽመም ዝተፈላለዩ ኣህጉራውን ዞባውን ውዕላትን ሕግታትን ተፈሪሞም እዮም። ሓደ ኣብነት ናይ ዝውዕላት ዝኸዓ እቲ ንዝተፈላለዩ ደረጃታት ዝሓለፈሞ ሃገራት ከዓ ካብቲ ልምዳዊ ምኽላል ግዝኣት ባሕሪ ወፂአን ናብ ዳርጋ መብዛሕትአን ሃገራት ዝተሰማማዓሉ ክበሃል ብዝኽእል ዝጸደቐን ኣብ ተግባር ዝውዕል ዘሎን ኣህጉራዊ ሕጊ ባሕሪ United Nations Convention on the Law of the Sea UN Clause 1982 እዩ። እዛ ኣህጉራዊ ሕጊ እዚ ጉያና መበል 60 ኮይና ኣብ ዝተጸንበረትሉ ድሕሪ ሓደ ዓመት ብ16 ሕዳር 1994 ኣብ ግብሪ ውዒሉ ይርከብ። በዚ መሰረት ከዓ እተን ብ1956 ኣብ ቀዳማይ ዋዕላ ሕቡራት ሃገራት ዝተፈጸማ 4 ውዕላት በዚ ሓድሽ ሕጊ እዚ ተተኪአን ኣለዋ። እዚ ሕጊ እዚ ክሳብ ሰነ 2019 ኣብ ዝነበረ እዋን ብ168 ሃገራት ተቐባልነት ረኺቡ ኣህጉራዊ ሕጊ ኮይኑ የገልግል ኣሎ። ኣህጉራዊ ሕጊ ባሕሪ ብሰለስተ መትከላት ዝምራሕ ኮይኑ እተን መትከላት ከዓ ሓደ መትከል ሓርነት፣ ካልኣይ መትከል ልኡላውነት፣ ሳልሳይ መትከል ሓባራዊ ውርሻ ወዲ ሰብን ዘጠቓለለ እዩ። ሬድዮ ኤረና ናጻ ድምፂ ኤርትራውያን ኣህጉራዊ ሕጊ ባሕሪ ግን ቀያዲ ድዩ? ኣህጉራዊ ሕጊ ባሕሪ ኾነ ካልኦት ተመሳሰልቲ ኣህጉራዊ ሕግታት ቀየድቲ ዝኾኑሉ ኣገባብ ዝተወሰነ ቁጥሪ ዘለዎን ሃገራት ነቲ ረቂቕ ሕጊ ድሕሪ ምፍራመን ኮይኑ እዚ ኣህጉራዊ ሕጊ ምስ ጸደቐውን እንተኾነ ሃገራት እንተ ከም ዘለዎ ነቲ ሕጊ ኣብ ሃገራዊ ሕገን ብምጽምባር ወይ ከዓ ንዕአን ብዝጥዕም ኣገባብ ገይረን ምስ ዝረዕምኦ እዩ። እዚ ማለት ግን ሉዓላውነት ናይታ ፈራሚት ሃገር ዝግህስ ማለት ኣይኮነን። ብተመሳሳሊ ከዓ ኣህጉራዊ ሕጊ እውን ኣብ ሉዓላውነት ሓንቲ ሃገር ብምእታው እዚ ግብሪ እዚ ኣይትግበረ ክብላ መሰል የብሉን። ኣህጉራዊ ሕጊ ባሕሪ 320 ዓንቀጻት ዝሓቖፈ ኮይኑ ንኹሉ መዳያት ዋውቅያኖስ ከም ምሕንጻጽ ደረት፣ ምቁጽጻር ከባቢ፣ ሳይንሳዊ ምርምራት ባሕሪ፣ ቁጠባውን ንግዳውን ንጥፈታት፣ ምስግጋር ቴክኖሎጅን ምፍታሕ ዘይምርዳእ ኣብ ጉዳያት ውቅያኖስ ዝተኣሳሰር ዝምልከት እዩ። ኣብዚ ጽሑፍ እዚ ኣጉሊሕና ክንሪኦ ዝድለ ነቲ ብቐዳማይ ሚኒስተር ኣብ ኣሕመድ ተባሂሉ ዶ ብልደቱ ኣያለው ተደጊሙ ብዝተፈላለዩ ዩቲዩበራት ኮነ ወነንቲ ማሕበራዊ መራኸቢታት ዝበሃል ዘሎ ነቲ ብመስዋዕትነት ዝተረኽበ ባሕርና ከም መዋገይ ዝጥቀሙሉ ዘለዉ ዘይብሱል ብህለታት ጉቡእ መልሲ ንምሃብ እዩ። ብመሰረት ኣህጉራዊ ሕጊ ባሕሪ ኣብ ገማግም ባሕሪ እትርከብ ሃገር ኣብ ልዕሊ ግዝኣታዊ ባሕራ ሙሉእ ብምሉእ ሉዓላውነት ኣለዋ። እዚ ድማ ስፍሓቱ ክሳብ 22.224 ኪሎ ሜትር ዝበጽሕ እዩ። እንተኾነ ግን ናይ ወጻኢ መራኽብ በቲ ማያታ ዘይጓዳእ ምሕላፍ ማለት ኢኖሰንት ፓሳጅ ይፍቀደለን እዩ። መራኽብን ነፈርትን ሃገራት ብኣህጉራዊ መጓዓዝያ ኣብ ዝውዕል መጻብቦ ምሕላፍ ይፍቀደለን። እንተኾነ ግን እተን ምስቲ መጻብቦ ዝዳወባ ሃገራት ንመጓዓዝያን ካልእ መዳያት ክቆጻጸራ ይኽእላየን። ሬድዮ ኤረና ናጻ ድምፂ ኤርትራውያን ኣፍ ደገ ባሕሪ ዘይብላ ሃገር ናብ ባሕሪ ናይ ምብጻሕ መሰል ሓፈሻዊ ኣምር ኮይኑ እዚ መሰል እዚ ግን በቲ ኣብ መንጎ ዘን ሃገራት ዝግበር ውዕላትን ኣገባባቱን እዩ ዝውሰን። ነዚ ሓሳብ እዚ ብመሰረት ናይ ሕቡራት ሃገራት ሕጊ ባሕሪ ኣብ ሓደ ክፍሊ ናይቲ ስምምዕ ዓንቀጻት 124 ክሳብ 132 ንመሰል ኣፍ ደገ ባሕሪ ናይ ኣፍ ደገ ባሕሪ ዘይብለን ሃገራት የጠቓልል። ዓንቀጽ 125 ኣብ 3 ክፍልታት ዝተመቕለ ድማ ብዝያዳን ብንጹርን
نتمثل أف دق بحري كابن نابن أب بحرن مريتن ناتسنتنا متحلاف ينتصر عنك أتميتن عسران حموشتن حدا أف دق بحر زي بلن هاجرات أف دق بحري كابن نابن بحرنا متكأم مسال هلوان بتوسخي أب عالماوي ماياتن مسؤو زت أساسرن كتكأماون مسال هلوان عنك ميتن عسران حموشتن كلتا أجابن أتأغمان ناتسنتنا متحللاف بسمع تأف دق بحري زي بلان ونانيت بحرن بخلت قوي ويحوس زباوي ويدما بزباو سمع كخونا اللو عنك أتميتن إسران حموشتن سلسته متحللفتي هاجرات أمريتن ملوء مسل نيل ألاونت هالليون أفدق بحري زي بلن هاجرات زوهابن أقلقلوت نحقا وربحا متحللفت هاجر زي تسارر كخونا اللو يبل إذن كم أبنت بنتصورن زي الشامون تتغيسن زلوا عنك إذا حجزي بتحدشنخو مسل نتن أفدق بحر زي بلن أفدق بحري نخطك أما زفكت كوينو بتخال شنخو دما لو على ونت نايتا أنقادي تهاجر فتسيمو كم زي تحسر رقاقتيو بدرج علم 44 هاجرات اللوا أفدق بحر زي بلن كابزين تنعسر شدشتا أبفريقين إذن قزقاتات زياتن كتاوي ركب بحر سلا زي بلن ناو كيانوس نمبتاح بجزءاتن نمحلاف أبقروا بتهاجرات مركوسا حانت خبزن هاجرات إثيوبيا إذا قربت هاجر زيا نتأهجرا وحق بمتحاس بفولي رحكات دو غربت تاريخ دو بهالنا تغسكا نتعلم ملوء تقبلو أب تكبر زو علو زلو كيادو علكت كير تفتن زلا عقب زبلت رايو بدحر زحتو زلو قالتهم كلن بوليتيكان جن مس جزين ريوك خونيو نمت إغلال أفدق بحر زي بلن هاجرات وننت أفدق بحر كخونا بفتسو مايك إلانين حانتن أمارات زي بلان مرجع أفدق بحري مسلون هاجرات بزهلون مرد داقن تتأك أمت بحر تراي كخونا يخلين راديو إيرانا ناتا دمت إيرتراويان سلام وسناي نقولنا دعم مزق تسفاي مهور من محدار موقع زي بحري